إتا تفتوان تفكران حافتقا مسي تفكرو بعال بيتكا طرح زبانهم ركبنا قبرو زتسأل وسئل تركب مچم زلو كانزا تسعتو ويبلني حافتين سبعين ركبنا قبرو زتسأل وسئل رخيبا تبلكون زي سمعنن زامنن سبسيني كل سب تسأليل كل خيبلني أنا سمين زنبرو لنبوتا كعقبالي زمرز بناي برع سميقن وصعت بولوني مسبع البيتي قدمي 7 عامتينا ترخيبنا ليلانا بتا كاباي ب4 عامت نئس نشي حفتي نيرو كاب وصائي ناب افريقا مسمصه حدم حزاي كاب دغ مصيلو غزا خنعدمو إنا الى حبيراتنا حفتي مسن إشي منبارا ابي اخي تلاليخيو مچم غلخ تمصلنا يخيلوم سدراي تقايغما بإنترنت كم سلاليتون حاد غزيون غنزب كم سددلا حبيراتنا مچم من زي تقربيه يبلكننا بلنا الناس حقنا حرايلنا يا ابسالو سقا حزاتون غزا مصيا نسدراين يحواتي رخيبوم نعاي كا حنساب ايدو سريدو سلام مسبلني ملتا معالتي كطمتن وعيلو حجي حدار مسغبركي دقيقا نفسي ودي غنبر ابت اوانتي نفسي ملو غص ايلو مص ملعز مسل ينيره نسو طراي زيكونه زخونه زراي نودي هانن يبللي نيرون تبلكو ايغاننكن نسو سسريقو عيني كتمت انون اب قدميو خيني بنو نفلحكو سسريقي خطم توعيله مسحفتي صبق غيرم سلازفالطو مبزحتو علال نساتم يوم بحيتم وعيلم نساتم ززعللو نحنا في الشيخنا بلنا كنسمع وعيلنا نمشو تقا سلاميلنا افانينايو دحر خلت معالت بيلي خون كا زي فلطا قصر تدولنمو تقبيلي اب اذني يصقعي هيلو مسبلكو كا اني قدمت مالي غزخ مصيا زنبركي حفتخيا قصر هيباتن بمبال نبيني باكل كرخبني كم سحني فقادنيا انت خويني حاتتني انا خا صنح بلت مليسه ملسك هبكا الى عصيو نحفتي كحتان نسدرايون كف قدم سلازدلخيه نحفتي رخيبه خا اتعسكيو زمصخ ودي دويلو كم سحكي بلنلو نمنتاي دليني ليا كرخبك انت يلكدا كيديو امبر نمنتاي نعيت حتني انا كو نسيكم كون يلاتني نسدراون اتودي مسح عدي منلو كخيدو مسبلكم سدراي كا نسحقو كيتمسي امبر كيديلو مني انا خا نتسكفكن ان تشغلركم كيديو اب حده هدئ زبلو بتا وسيدني بلعنا ستينا كنعلل وعلنا اوان كمسي مسقرب خا بل نغزا يفانون يليو تاكس غيرو سديدني نمبل كالاي معلتون كم غيرنا ترخيبنا بزعبا خنتاتي مالت افكار لندو يبلين كم اون مدباتي نخفلتي حاتيتني عرك خمزي بلين مدباتي كا نعايز مسسب انت رخيبه كمرعو خمز دل حبيريو كمز مسبلكو ونسو بزعبو دحر مزراب فتين خمزلون نحدار نقم نجر كمز دليني حبيرني ايتهوخ كاندا يزنبر ملسي ايتهوخكن سدراخي تلالي يوم اللغو كابخون تغفل تصدلي فليطيه يلني انا ون يصلعكو خان غنكا بحفتي سلاز مصخنا مجمريا نحفتي نسدراين كحتو ملن يليو نحفتخي نغيرياي تردادينينا نحفتخي فتي يالخو يلياي نسدراخون بعلي نبخو كزاروبه نقالكا فتي يالخو كبلي يلني كم انت خوينس بالحرا يليو اوش اسمون زي ملئ زي حسبكو افكار حيزه نحفتي اتمحازايلو زمصاتو نفقراو زمدنا كم زحاتتنن حراي كم زبلكو نغيريا انكو حراي بلكيو طعم سبيلاتني اتودون نبابا باكار رخيبو كم زفتونن نحدار نقم نجر كم زدلين حبيرو باباون نتود سلازفتو رخبيتس انيلو غداي ليلا سدران شماغلن تصافيفو قدم مخادو اوش حدا ورحي اتمرعت غيرو فصم ابي عمري زينبره اوش حدا ورحي مرعوتي سيتسباي كوينه بطعم يزغرمن نيرو تمرعيه زبلكم سبات قدم ورحو مش سنجل نيركي معس دا ارخاخيب كل يوم زبلون نيرم مچم مسبع البيتي صبقنا حصنت غزي حليفنا سدراي فتيوم مميتم انا وانكم افقرك ودق ايدنغون مستا ابت اوانتي قال 16 عام زنبرت حفتي بطعم يمزفاتو نيرم بقى حنساب مسحقن مصواتن انت جميرم سبيم زرسعو ولا دآ نشي حفتي تخون امبر ببزحي مساء كصاوتن كداغادغون كلو بزح صبق يسمعني نبرن نحفتي عيني يفتيتي يطمتامو ولا حرر بلي الى اتسعقن نيرا حدا غزيون الناسعقت امنا سلازنا اسكو امبر نعيكو اي حسيبه نيره شلل انتلكيو كحدغكي الاتني ولا دآ الناسعقت تبلن امبر تسمعنيو كابزي مغراح مليق زوص زربا كخون يخيلو حفتي تدوليو تنبريا نسون كقايقان كلخو
ካብ ሓፍቲ ኸዲኺ ክትቀኒ ይብለን እሞ መን ቀኒ ኢልካ ይብሎ ነይረ መቸም ብኸምዚ ሕጽነት ሓሊፉ ናብ ዝነብረሉ ሃገር ተመሊሱ ብድሕሪ 8 ወርሒ ዝኸውን ውን ከም እንደገና ን3 ወርሒ ዝኸውን ተመሊሱ ኣዝዩ ጽቡቕ ዝኾነ ግዜ ክንሕልፍ ጀሚርና ዝያዳ ውን ተናቢብና ንሓፍተይ ብዙሕ ግዜ ሒዝዋ ንደገይ ወፅእ ነይሩ ቴሌፎን ክዳውንቲ ጫማታት ኩሉ ዝደልየቱ እዩ ዝገዝኣላ ንበይና ውን ከዘናጋዕ ኢሉ ሒዝዋ ይወፅእ ነይሩ ኣነ ኸኣ ይሓርቕን ይኾርን ነይረ ስለምንታይ ንዓይከ ምሰኹም ዘይትማልኡኒ እዩ ነይሩ ትመቋየቑ ምኽንያት ናይ 3 ወርሒ ሒዝዎ ዝመፀ ግዜ ምስ ተወድአ ኸኣ ናብ ዝነብረሉ ሃገር ተመሊሱ እናመፀን እናኸደን ውን ንዓይ ፕሮሰስ የሳልጠለይ ነይሩ እቲ ዝጀመረለይ ፕሮሰስ ውን ኣይደንጎየን ሰሊጥኒ ናብዚ ሕጂ ዝነብረሉ ዘለኻ ሃገር መፅየ ኣብ ሓድሽ ሃገር ሓድሽ ህይወት ብሕጉስ መንፈስ ጀሚረዮ ከጓዓዝ ድሕሪ ምጽንሐይ ከኣ ኣብ ዓመተይ ደስ ዝብል ጽቡቕ ቆልዓ ወሊደ ኣዝዩ ደስ ኢልኒ ሓጎሰይ መግለጺ ነበሮን ሰብኣየይ ውን ዝደለኽዎ እዩ ዝገብረለይ ነይሩ ፍቕሩን ሓልዮቱን ውን በቂቕለይ ኣይፈልጥን የኽብረኒ ዘረባ ይሰምዓኒ ምስ ካልኦት ዋልድ ከይከይድ ከይዘውር ዝብል ፍርሕን ጥርጣረን ኣይነበረንን ኣዝየ ዝኣምኖ ነይረ ኣብ ቴሌፎኑ ብዘይካ ናይ ቤተሰቡ ማለት ናይ ደቂ ሓትነታቱ ደቂ እሙኡ ከምኡውን ደቂ ሓውቦታቱ ደቂ ሓፍቱ እምበር ናይ መሓዛይ ናይ ቀራቢተ ኢሉ ዝመዝገባ ቁፅሪ ቴሌፎን ኣይነበረቶን ምስ ዝኾነት ጓል ውን ብዘይካ ምስ ሓፍተይ ምስ ካልእ ንልዕሊ 2 ደቂቃ ይኸውን ኣዕሊሉ ይፈልጥን ወላ ምስ ሓፍቱ ሰላምታ ተለዋዊጡ ዘደወሎ ምኽንያት ገይሩ እዩ ዝዓጽወን ብኸምዚ ፍርሕን ጥርጣረን ዘይብሉ ድሓን ዝኾነ ሓዳር ክንመርሕ ድሕር መጽናሕ ግን ኣነ ቅሳነተይን ሰላመይን ዝዘረገ ነገር የረኺበ እቲ ኣጋጣሚ ንሱ ካብ መገሻ ምስ ተመለሰ እዩ ነይሩ ስለ ዝጠርጠርኩ ዘይኮንኩ ሱቕ ኢልአ ናይ ኣጋጣሚ ቴሌፎን ሒዘያ ንሱ ክድቅስ እንከሎ ኩሉ ግዜ ብናቱ ቴሌፎኔ ቲክቶክ ይኹን ካልእ ማሕበራዊ ሚድያ ዝጥቀም ንሱ ደኺሙ ኣብ ድቃስ እንከሎ ከም ልማደይ ብሞባይሉ እናተዘናጋዕኩ እንከለኹ ትሰሰኣልናዮ ድምስሶ ሲስተር ከይትርእዮ በጅኻ ዝብል መልእኽቲ ጽሑፍ ብላዕሊ ጭልው ኢሉ መጺኒ ምስ ሓፍተይ ደኣ እንታይ እዮም ተሳኢሎም መዓዝ ዝተሰኣልዎ ስእሊ ይኸ እናበልኩ ናብቲ ሕሳብ እትው እንተበልኩ ወላ ሓንቲ ኣይረኸብኩን ኖርማል ዕላላት እዩ ነይሩ ናይ ምንታይ ስእሊ ደኣ ኣሎ እሞ ደምስሶ ትብሎ ኢለ ናብ ጋላሪ ኣትየን ተፈተሽኩ ውን ዝኾነ ይረኸብኩን እስከ ደምሲስዎ ኸይከውን ኢለ ኸኣ ናብቲ ምስ ተደምሰሰ 30 መዓልታት ዝኸውን ዝዕቀብ ቢን ኣተኹ ኣብኡ ኸኣ እቲ ጉድ ጸኒሕኒ ሰብኣየይ ምስታ ዝፈትዋን እሸይ ሓፍተይ ኣብ ዓራት ጥራሕ ዝባኖም ዝተሰኣልዎ ልዕሊ 3 ዝኸውን ስእልታት ርኤ ንኹሉ እናጋላበጥኩ ክርኢ ዓቕሚ ነበረንን ብስምባደ እውይ ኢልአ ቀልበይ የጥፍኤ ኣብ ዘለኽዎ ፍዝዝ ኢለ ሱቕ ዝበልኩ ሰብኣየይ ተበራቢሩ ማይ ገጭብኒ እንታይ እኺኹምኩ ኢሉ ውን ሓቲትኒ ካብቲ ቅዝዝ ኢለዮ ዝነበርኩ ምስ ነቓሕኩ ኸኣ እቲ ስእሊ ከይሪኦ እሞ ከይዱ ምስሶ ስለ ዝፈራሕኩ ኣበየላታ ሞባይልካ እቲ ኣብ ሞባይልካ ዘሎ ጉድ ርዮ እየ ሎምስ ከኣ ምስ ሓፍተይ ኣንታ ገባሪ ጉድ እናበልኩ ቴሌፎኑ ክሕዛ ፍሕትሕት ኢለ እንታይ ክደሊኺ ቴሌፎነይ ደኣ ንህለትኪ ምስ ሓፍትኺ እንታይ ዶ ገይረ እየ ብምባል ግልብጥ ኢሉኒ እታ ቴሌፎኑ እንተረኣኽዋ ውን ድሮ እቲ ስእልታት ተጥፊይዎ እቲ ሲስተር ከይትርእዮ ድምስሶ ዝብል መልእኽቲ ናይ ሓፍተይ ውን ተደምሲሱ ጸኒሕኒ ኣበየሎ እንተበልክዎ ከምዛ ዘይፈለጠ እንታይ ኢሉ ተገልቢጡ ሓቲትኒ እንቃዓት ንፋስ እናሰንፈስኩ ንብዓት ውን ፀረር እናበልኩ ኣብ ሞባይልካ ስእሊ ናይ ሓፍተይ እናትካን ጥራሕ ዝባንኩም ርኤ ምስ ሓፍተይ ባዕሊካ ኢኻ ስለምንታይ ደምሲስካዮ ጉድካ ከይኩሻሕ ዲኻ ኢለ ኣዒንተይ ክነጥራ ደልየን ፈጠጠጥ እናበልኩ ተዛሪበዮ በስመ ኣብ በሊ ዝያዳይ ጡፍ በልዮ ምስ ሓፍትኺ ደኣ ከመይ ገይረ ከምኡ ክገብር ኣበይ ከረኺበያ ንሳ ኣብ ኣፍሪቃ ዘላ ኣነ ኸኣ ኣብዚ ዘለኹ ኢሉ ከም ሰንበድኩን ክሓልም ከም ዝጸናዕኩም ገይሩ ከእምነኒ ፈቲኑ ብስራሐየ ክገይሽ ኢልካ ናብ ኣፍሪቃ ኢኻ ኸይድካ ነርካ 2 ቀነ ሙሉእ ምሳይ ኢኻ ሓሊፍካዮ ኢለዮ ሕጂ ውን ትብህርር ኢኽ ዘለኺ ክትዕርፍለክ ብምባል ማይ ገጭብኒ ኣነ ውን ነቲ ዝረኣኽዎ ክሒደ ክጠራጠር ጀሚረ ይብህርር ድየ ዘለኹ ክሓልም ድየ ጸኒሐ መዓስ ምስ ደቀስኪ እሞ ክሓልም ምሽ ኮፍ ኢለ ቴሌፎን ይርአ ነይረ ብድሕሪ እዚ ኸኣ መልእኽቲ ናይ ሓፍተይ መጺኒ ብድሕሪኡ ውን እቲ ስእልታት ርእዮ ምሽ ስለዚ ከመይ ገይሩ ክትሓልሚ ጸኒሕኪ ይብለኒ ኣሎ እናበልኩ ምስ ነብሰይ ክላፋለፍ ጀሚረ ብድሕሪ እዚ ሓዳርና ሰላም ሃዲሙ 24 ሰዓት በኣስን ጭቕጭቕን ብኽያትን ግርጭትን ኮይኑ ፍጹም ሰላም ይስኢነ ውሽጠይ ጓህሪ ተደፊእዎ ሕርቃንን ቆይቁን ጭቕጭቕን ብኽያትን ጥራይ ኮይነ ብዛዕባ ተስእሊ እንተልዕለሉ ኸኣ ንስኺ ሓሚም ክለኺ ይብለኒ ድሕሪ ክንደይ ከኣ መወዳእቱ ፍትሓኒ ኢለዮ ስድራይ ሰሚዖም እንታይ ኮንካ ሓዳርኪ ትብትንለኺ ኢሎምኒ ክነግሮም ኣይከኣልኩን ምኽንያቱ ሰብኣየይ እቲ መርትዖ ስለ ዘጥፍኦ እንታይ ሒዘ እሞ ክነግሮም ብዘይወላ ሓደ ኸኣ ከኣምኑኒ ስለ ዘይክእሉ ሰብኣየይ ግን ከይቀደመትኒ ክቕድማ ግዲ ኢሉ ኮይኑ
ባዕሉ ነጊርዎም ስድራይ ብጸርፊ ዝገደፍሎ የብሎምን ክበልዑ ንደልዮም እቲ ሓፍተይ እውን ከምኡ ኣነ ምስ ሰብኣይ ሓፍተይ ዝብዕልግ ስዲ ኮንኩን ኢላ ብኽያት ፍቒላ ኣነ ንስድራይ ስእልታት ከም ዝረኣኹን ሰንቢደ ሃለዋቲ ምስ እጥፋእኩ ግን ቅድሚ ንዓይ ብማይ ምጉጫቡ እቲ ስእልታትን እቲ ጽሑፋትን ከም ዝደምሰሶ ነጊረ ከረድኦም ፈቲነ ንሳቶም ግን ልክዕ ከም ሰብኣየይ ንስኺ ብጥዕናኺ የለኽን ሓፍትኺ ኣብዚ ዘላ ሰብኣይኪ ኣብኡ ዘሎስ መዓስዮም ክረኸቡ ወላ እንተተረኸቡ እውን ፍጹም ከምኡ ክገብሩ ኣይክእሉን እዮም ንስኺ ሓሚምኪ ኢኺ ዘለኺ ናብዚ ምጽሞ ማይ ጨሎት ተሓጽብ ኢሎምኒ ንዛ ንኽዛረብ ፍጹም ዕድል ከልዮምኒ ቅንጣብ ትኹን እውን ካብቲ ኣነ ዝብሎ ነውዶ ከኣምኑኒ እስከ ክገብሩ ይኽእሉ እዮም ኢሎም ንኸረድኦም ዕድል ይሃቡንን እቲ ሕጂ ምኽሪ ዝደልየሉ ዘለኹ ነገር እምበኣር ስድራይ ኣይኣመኑንን ሓሚም ክልኽ ኢሎምኒ ሰብኣየይ ንሓፍተይ እውን ተግባሮም ስለ ዝፈልጡ እቲ ነገር ብኡ ክሽፈነሎም እዮም ዝደልዩ ኣነ ግን ንነብሰይ ይኣምናየ እቲ ዝረኣኽዎ ሕልሚ ይኮነ ብህራረ ይኮነ ካልእ ሰብ ዘይከኣምነኒ ይኽእል እዩ ኣነ ግን ርግጸኛ እየ ዓይነይ ዝረኣየቶ ይምስክረላየ ስድራይን ሓፍተይን ሰብኣየይን ግን ብሓይሊ ሓሚም ክልኽ ኢሎም ክሕምሙኒ ደልዮም ሕጅስ ይሕዋተይ እንታይ ክገብር እዩ ዘለኒ በቲ ዝረኣኽዎ ንነብሰይ ኣሚነ ድየ ባዕለይ ናተይ ውሳነ ወሲደ ሓዳረይ ፋሕ ከብሎ ዘለኒ ወልኣስ ነቲ ዝረኣኽዎ ክሒደ ከምዛ ወላ ሓንቲ ዘይረኣኹ ንነብሰይ ሓስየ እወ ነብሰይ ሓሚም ክልኺ እቲ ዝረኣኽዮ ሕልሚ እዩ ነይሩ ኢለ ብሓይሊ ኣሚነ ኣብ ሓዳረይ ክቕጽል ንስድራይከ ብኸመየ ከእምኖም ዝኽእል ኩላቶም ብሓደ ዘረባ ውሕውሕ ምስ በሎኒ ተዳሂለ ዝብሎን ዝገብሮን ይጠፊእኒ ዘሎ ንነብሰይ ክወቕሳ ይውዕል ኣለኹ እስከ ካባኹም ግን መፍትሒ እንተረኸብኩሉ ኣብዘይ ሽግረይ ዘለኩም ሓሳባት ሃቡኒ ተጸባይት ምኽርታትኩምን ሓሳባትኩምን ሓፍትኹም እየ ካብ ዕቁበታ